ኩርናዕ ምስጋና። ይካወር ቲቪ፣ ወዲ ሃይለ። እቲ ጸሊም ኮኾብ ብርህራሄ እውን ዝፍለጥ። እቲ ንጉስ መድረኽ ልዕሊ 26 ደርፊ ከይዕረፈ ዝደረፈ። ድሕሪ ባርያ የለን ጸርፊ፣ ድሕሪ የማነ የለን ደርፊ፣ ንኽብሪ ብቕዓቱ ዝተባህለሉ። ክቡራት ሰማዕቲ፣ እዛ ይካወር ቲቪ ወዲ ሃይለ ብዝያዳ እትልለየሉ ደርፍታት ብምግጥጣምን ምስኡ ዝተኣሳሰሩን እናምጸአት ብምዝንጋዕ ገለ ቁም ነገር ንምሕላፍ እዩ። ንምትብባዕ ኣይንሰልኪ፣ ናብታ ቀያሕ ድማ ዘወር ንበል። ሳብስክራይብ፣ ንዘሎ ሓበሬታ ድማ ኮመንት፣ ላይክ ኣይንረስዕ። ናብዛ ናብ ቅድሚ ሕጂ ተሰሪሓ ዝነበረት ብርእይቶ ሰማዕቲ ናይ ዓበይቲ ድምፃውያን ሃገርና ተወሲኽዋ መጺኣ ዘላ ዝኽሪ የማነ ባርያ ብቴሌፎን ከም ሰነድ ክትከውን ኣብዛ ይካወር ቲቪ ወዲ ሃይለ መትረብ ይጽዕን ኣለኹ። ብሩኽ ቅነ። ዝኽሪ ብቴሌፎን። ክልተ ኣእዛን ኣለና ደጋጊምና ክንሰምዕ፣ ክልተ ኣዒንቲ ኣለና ኣግፊሕና ክንርኢ፣ ሓንቲ ልሳን ኣላትና ቃልና ከይንዓጽፍ፣ ሓንቲ ልቢ ኣለሃና ዕላማና ከይንቕይር፣ ሓንቲ ትንፋስ ንውንን ፍቕሪ ከይንቐትል። ነዞም ህዋሳትና ብኻልእ ገጾም ከነስተማቕሮም ዝሕብሩናን ክንፍትሾም ዝገብሩናን ሞያውያን ሓደ ስነ ጥበባውያን እዮም። ሓደ ካብኦም ድማ ካብቶም ብስራሓቶም ኣብ ልቢ ሰማዒ ሙዚቃ ህያው ዝኾነ ስነ ጥበባዊ የማነ ባርያ እዩ። ንዝኽሩ ምስኡ እተገብረ ሓጺር ዕላል ኣሎ። ብድሕሪኡ ናብቶም ብቴሌፎን ዝረኸብክዎም ስነ ጥበባውያን ዕላል ዝኽሪ ኣለኒ። ሰናይ ጻንሖት። ባርያ፣ ኣብ ናይ ደርፊ ህይወትካ ንጓል ኣንስተይቲ ከተድንቓ እምበር ክትነቕፋ ኣይትስማዕን። ከም ገለ እንተትብድለካ? ጨኪና ኣብ ምዉቕ ፍቕሪ እንከለኻ ረጥሪጣትካ እንተትኸይድከ? እሞ ከም ትዕቢት ኣይሕድረላ? ባርያ፣ ምስ ቀዳመይቲ ወይ በኹሪ ደርፍኻ ዶ ከተላለየና? ኣብ ተፈጥሮ ዘለካ ኣድናቖት? መሬት ትበቁል ጽቡቕ ዕምባባታት። ኣብ ሃገራውነት ዘለካ ኣረኣእያ? ሃገረይ ዝበለ ተዘኪሩ ነብር፣ ሓወልቲ ገዲፉ ኣብ ገነት ይሰፍር። ንስደት ምረቱ ብኸመይ ትገልጾ? ንሰራዊትና ዘለካ ክብሪ? ንስኻ ኢኻ ህዝባዊ ሰራዊት፣ ንደት ሓፋሽ ብትብዓት ዘዕውት። ባርያ፣ ንሃገርካ ዘለካ ፍቕሪ? ካብ መሬት ናብ ሰማይ ክንዲ ዘሎ ርሕቀት፣ ከም ናይ ውቅያኖስ፣ ከም ናይ ባሕሪ ዕምቆት። የማነ፣ ንስምካ ዝኽሪ ተዳልዩ ኣሎ፣ እንታይ ተሰሚዕካ? ኣያ ከያነ ደስ ኢሉኒ። ብዓቢኡ ንዓና ደስታ ሙዚቃ ገዲፍካልና ኣለኻ። ክቡር ስነ ጥበባዊ፣ ንጉስ መድረኽ፣ ጸሊም ኮኾብ፣ የማነ ገብረ ሚካኤል ብስራት፣ ባርያ፣ ወትሩ ኣይንርስዓካን፣ ኣብ ልብና ኣለኻ። ንስነ ጥበባውያንና ዝኽሪ ኣብ ልብና እንዲና ንገብረሎም። ኣብ መስመር ቴሌፎን ዘለዉ ድምፃውያን። ሄሎ፣ ሄሎ፣ ኣብራር ዑስማን። ኣብራር፣ ኣብ ሜዳ ይኹን ስደት ምስ ባርያ ብሙዚቃ ተራኺብኩም ኔርኩም። ብምንታይ ወኪልካ ትገልጾ? ናይ ጸሓይ ማንታ። ባርያ፣ ብስነ ጥበባዊ ስራሓቱ ነባሪ እዩ። ግና ናይ ህይወት ዕረፍቱ ምስ ሰማዕካ እንታይ በልካ? ኣብራር፣ ኣብቲ ዝኽሪ የማነ ባርያ ኣይተሳተፍካን። ዋላ ብቴሌፎን ገለ ኣይፈተንካን? ደጋጊመ ሓያሎይ ደዊለ። ብምኽንያት ናይ ሻሂ ሰዓት ኦፕሬተር ወይ ጻዕቂ መስመር ዝቕበሎ ስኢኑ ኣሎ ኣብራር። ኣቦና ትካቦ ወልደማርያም፣ ኣብ መድረኽ ኤክስፖ ንብዓት ፍቕሪ እትብል ደርፍኹም ባርያ ክደግማ ምስ ተዓዘብኩም ብውሽጥኹም እንታይ በልኩም? ድሕሪ ዕረፍቱ ንባርያ ከመይ ኣሕሊፍኩምዎ? ስነ ስርዓት ቀብሩ ተሳቲፍኩም ኣብቲ ዝኽሪ ናቱ ዘይምንባርኩም ዝፈጠረልኩም ስምዒት ኣቦና ትካቦ? ምኽንያት ዕድመ ምድፋእ ኣይተሓዘኩምን? ዑስማን ዓብደርሒም፣ ንባርያ ኣብ መድረኽ ይኹን ኣብ ስደት ዕምቆት ዕርክነትኩም ዋላ ንሱ እውን ኣያ እዩ ዝብለካ። ብኸመይ ትገልጾ? ድሕሪ ዕረፍቲ ባርያ ኩነታትካ ከመይ ነበረ? ኣብ ዝኽሪ ባርያ ዑስማን ዕዱም መኽፈቲ ዕድል ተዋሂብካ። መግለጺ ሓጎስካ ካበይ ነይሩ? መቐረት ዕርክነትን ክብርን ኣብ ልቢ እዩ ሰፈሩ። መምህር፣ ኣብ መስመር ኣለኹም? ኦኬ፣ ኦኬ። ንባርያ ከም ቀረባ መሳርሕቲ ኣብ መድረኽ ከመይ ትገልጾ? ንኣካል ቪታሚን፣ ንሕልና ሓይሊ። ኣብ ስነ ስርዓት ቀብሩ ተሳቲፍካ፣ ኣብቲ ዝኽሩ ዘይምንባርካ ከመይ ሓሊፉ ትብል መምህር? መኣዛ ዘይብሉ፣ መኣዛ ዘይብሉ። ምናልባት ዘየሎ ኩሉ ተኻይዱ እዩ ዝኸውን ኢልካ ዶ ኾን ኢኻ? ግና ዘይመሳተፊኻ መገሻ ነይሩ ዝበሃል። ከምኡ ኣይነበረን፣ ጌጋ ምውዓል እዩ። እሞ ንሰማዕቲ እንታይ ከመሓላልፈልካ? መምህር ኣልኣሚን ዓብደለጢፍ። ይቕረ፣ ይቕረ፣ ይቕረ። ምምህርና ኣብ ክላስ ጥራይ ዘይኮነ ኣብ ክብሪ እውን እዩ። የቐንየለይ መምህር። ሄሎ፣ ተስፋኣለም ኣረፋይነ? ኦኬ፣ ኦኬ። ኣብ ዝኽሪ የማነ ባርያ ኣይተሳተፍካን። እንታይ ገይረ፣ እንታይ ገይረ፣ እንታይ ገይረ ተሓሚመ፣ ኣነስ እንታይ ገይረ? ቆርጫጭ፣ ምናልባት መገሻ ነይረ ኢሉ እዩ ዘመኽኒ ኢሎምኻ። ሰብ፣ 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 ኣኼ፣ ሰብ፣ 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 ሰብ። ሕጂ የማነ ምስ ዘከርናዮ ዲኻ ንብዓት ቆጻጺርካ? ኣብ ቀረባየ ኣነስ፣ ኣነስ ኣብ ቀረባ። ቆርጫጭ ከብደይ ኣይክእልን እዩ ዝብል ዘሎ። ፌበን ጸጋይ፣ ንባርያ ዘለኪ ዝኽሪ? መን ነይሩ ንሪኦ ብዚካ፣ ምስላ ሓቂ ክዛረብ። ምሒር ዝኽሪ ዘለኪ ትመስሊ። ኣብ መድረኽ ስነ ጥበብ ብኣካል ከሎ ግና ኣይረከብኩሉን። ፌበን፣ ኣብቲ ዝኽሪ ናይ የማነ ባርያ ከይተዓደምኪ እንተትተርፊ ከመይ ምኾነ? ጸላኢኺ ፌቡ ምጭውቲ። ጥቓኺ መን ኣሎ? ኪሮስ ኣስፍሃ። ኣለኹ፣ ኣለኹ። ሕራይ ኪሮስ። የሐደ ጸሊመ፣ ሓዊረ ጸሚመ፣ ሳዮ ኣበረይ፣ በየኔ ዝሕመ። ኪሮስ ኣይተሓመኻን። መዓት ወሬ፣ ብዛዕባይ መዓት ወሬ። ኪሮስ ኣይሰማዕካንን። ኣብ ዝኽሪ ባርያ ዘይመሳተፊኻ ምኽንያት? ክሰትየ፣ ክሰትየ፣ ውርየ ነይረ፣ ልፍዐይ ኳዒተ። መቸም ወታደር ብገለ ኣጋጣሚ እንተዘይተሰዊኡ፣ ኣብ ዝኾነን ቦታን ኩነታት ኣየርን ክነብር ይኽእል እዩ። ፍጹም ዮሃንስ፣ ምስ የማነ ከመይ ዕምቆት ሌላኹም? ልዕሊ ዕድሜና ዝነበሩ እቶም ዓበይቲ ገዛውቲ። ተዘይተጋግየ ኣብ ገዛ ባንዳ እዩ ንእስነትኩም ሓሊፉ። ስነ ስርዓት ቀብሩ ዘይምስታፍካ? ይዛረብ ኣሎ ልሳነይ፣ ይነብዕ ኣሎ ዓይነይ። ብድሕሪ ዕረፍቱ ስእሉ ምስ ረኣኻ? ትዝ ኢሉኒ ሃንደበት ተራእዩኒ። እሞ እዚ ኩሉ ሓሊፉ ፍጹም ኣብቲ ዝኽሪ የማነ ባርያ ደኣ ዘይመሳተፊኻ? ኣንታ ኣለም ዘበን ይሕመቅ ኣሎ፣ ገለ ሒዙኒ እዚ ዘይብሎ፣ ጎነይ የብለኒ የጽልለይ ርእሰይ፣ ካህን ጸዊዐ ቀሺ ናባት ነብሰይ። ፍጹም ተጸሊእኒ ኣይረከብኩን እዩ ዝብል ዘሎ። ኣባት ነብሱ ድማ ንስካንዲኔቭያን ኢንትሪቪዛ ክሰልጦም ተስፋ ገብር። ናብ ተስፋይ መሓሪ፣ ፍሒራ፣ ባርያ ተወጺኡ ኣርክብ ምስ በሉኻ ዝተሰማዓካ? ኣፈርኩ ዳርጋ መርድእ ኣዝሃን ሂሉኒ። ዕረፍቱ ምስ ሰማዕካ? ቀልቢ ጥፊአ። ፍሒራ፣ ኣብ የማነ ባርያ ከመይ ኣሎ ኣድናቖትካ? ሎሚ እውን ከም ቀደም። ሕራይ፣ ኣብቲ ዝኽሪ ምስታፍካ ፍሒራ ከመይ ኮነ? ናብ ኣበባ ሃይለ ሕልፈኒ። ኣበባ፣ ንባርያ ክትረኽብዮ ክቱር ህንጥይነት ነይሩኪ። ክድውለልኪ እየ ምስ በለኪ እንታይ በልኪ? ንባርያ ግን ኩሉ ኣፍቃሪ ሙዚቃ ጥራይ ዘይኮነ፣ እቶም ርህራሄኡ ዘርኣዮም እውን ኣመና እዮም ዘፍቅርዎ። ኣብ ባርያ ሕሉፍ ኣድናቖት ዘለኪ ትመስሊ። ብሞት ንስነ ጥበብ ምስ ተፈለዮ ዝፈጠረልኪ ስምዒት? ኣብ ዝኽሩ ግን ኣይተሳተፍክን ኣበባ። ሰባት ንበይነይ ክጽለል ዘይህሉ። ኣባይኪ ኣቡቻ ሓፍተይ፣ ተመስገን ገብረስላሴ ኣሎ ምሳኺ መስለኒ። ጣኒቆ፣ ባርያ ኣብ ኣዳራሽ ኤክስፖ ምርኢት እናረኣየ ከሎ፣ ካብቶም ኣብ ቅድሚት ኮይኖም ብወኒ ዝስዕስዑ ኔርካ። መጀመርያ መርድኡ ምስ ሰማዕካ ዝነበረካ ኩነት? ሓውኩን ዘይብሉ መገሻ፣ ሓውኩን ዘይብሉ መገሻ። ኣብቲ ዝኽሪ ግን እንታይ ኣጓኒፍዎ ደኣ ዘይተረኽበ ኢሎምኻ። ላኣብዩ ጸገመይ መን ከካፍሎ፣ ብሓዘን ተራቢሑ ስቓይ ዝተደምሮ። ጣኒቆ፣ ኣብ ልዕሌኻ ቅሬታ ዝነበሮም እንታይ ክንብሎም? ተጣዒሱ፣ ተጣዒሱ፣ ተጣዒሱ መሲሉ ዘይንሱ። ጣዕሳ ምልክት ልቦና እንድዩ። መን ኣሎ ምሳኻ? ሄለን መለስ፣ ትሰምዕኒ ዶ ኣለኺ? ኦኬ፣ ኦኬ። ባርያ ኣብ መድረኽ ከይዕረፈ 26 ደርፍታት ምስ ደረፈ፣ ኣድናቖትኪ ብኸመይ ገሊጽኪ? ምስዚ ንጉስ መድረኽ ተዘራኽቡኺ ከመይ ምጠዓመ? ዕረፍቱ ምስ ሰማዕኪ ዝነበረኪ ኩነት? ሄለን፣ ኣብ ዝኽሩ ንባርያ ኣይተሳተፍክን ዝብሉኺ እንታይ እዩ መልስኺ? እንታይ ክትገብሪ ማለት እዩ? ሄሉ ቆንጆ ንዓይ ስምዕታ። በሊ ሄሉ ምሽላን ኣራኽብኒ። ዳዊት ገብረሰንበት፣ ድሕሪ ናጽነት ካብቶም መጀመርያ ናይ ባርያ ደርፊ ዝደረፉ ኢኻ። እታ ዝደረፍካያ ኣየነይቲ ትኸውን? ሓዳር ገርኪ ሰሚዐ ብወረ፣ ኣታ ሓዳር ገርኪ ሰሚዐ ብወረ። ሽላን፣ የማነ ባርያ ኣብቲ ዝና ዝረኸብካሉ ግዜያት እዩ ዓሪፉ። ምስኡ ኣተኣሳሲርካ ዝነበረካ ስምዒት? ዳዊት፣ ኣብቲ ዝኽሪ ተሳቲፍካ፣ መግለጺ ኣድናቖትካ ንባርያ? ኮኾብ ሰብዓ ሰገድ። እቲ ዝኽሪ ከመይ ረኺብካዮ? ኤልሳ ኪዳነ፣ ባርያ ብቆጸራ ክንራኸብ ኢና ምስ በለኪ መልስኺ? ኣየሕብሮን እየ ምትእዛዝካ። መጀመርያ ሰላም ምስ በለኪ እንታይ ተሰሚዒኪ? ማዕረ ከምዚ እንተኾይንኪ ኤልሱ፣ ኣብቲ ዝኽሪ ግን ዳርጋ ምስ ተወደአ ኢኺ መጺኺ። ተነዋሑ ኣብ ልክዕ ቆጸራ፣ እቲ ምኽንያት ፍለጦማ። እሞ እቲ ምኽንያት እንታይ ክንብሎ? ወዘን ዘሊለ። ሓደ መልክዕ ጓል ኣንስተይቲ ጽፈት ኣከዳድና እዩ። የቐንየለይ ኤልሲ ሽኮር። መን ኣሎ ኣብ መስመር? ሓጎስ ብርሃነ። ምስ ባርያ ኣብ መድረኽ ሙዚቃ ይኹን ህይወት ስደትን ብዙሕ ኣሕሊፍኩም። ዕረፍቱ ምስ ሰማዕካ? ኣይመስለንን ነይሩ ንፈላለ ህይወትና። ኣብ ስነ ስርዓት ቀብሩ ዘይመሳተፊኻ እንታይ እዩ ነይሩ? ሓጎስ፣ ማዕረ ከምዚ ተሰሚዕካ፣ ግን ኣብቲ ዝኽሪ ባርያ ኣይተሳተፍካን። ክበሃል እንተሎ ካብ ይቕረታ ንላዕሊ፣ ተንኮላ እንተኾነ ክስከም ባህሪ፣ ተደልዮ ይከኣል። ምስ ምርሓቕ ሃገር ኣይተሓዘካን፣ ግና መልእኽቲ ክልእኽ ነይርዎ ተባሂልካ። ሓጎስ ዋላ ብመልእኽቲ ኣይተዓወተን። ሄሎ፣ ሄሎ ፋቲንጋ፣ ኣብ ስነ ስርዓት ቀብሪ እቲ ጸሊም ኮኾብ ዝተሰማዓኪ? ኣይትበለኒ በጃኻ። እንታይ በልክሞ ብድሕሪኡ? ንድሕሬኻ ጽምዋ እዩ። ግን ኣብቲ ናይ ዝኽሩ ግዜ ኣይነበርክን ፋቲንጋ። መገሻ ከም ዝነበርኪ ሰሚዐ። ከተርክብ ትኽእል ነይራ ተባሂልኪ። ንንፋስ ይበሎ ደሃብ ነብሲ። ተስፋይ ኣሎ ጥቓ ክመስለኒ። ተስፋይ መንገሻ፣ ኣብ ዝኽሪ የማነ ባርያ ኣይረኣናካን ትበሃል ኣለኻ። ይገርም ናትኩምሲ፣ ይገርም ናትኩምሲ፣ እቲ ናትኩም ሕማም ዘይርከቦ ፈውሲ። ተሓሚልካ ዲኻ? ብርግጽ እንዲሞ። እሞ ሕጂ ብቴሌፎን ከራኽበካ እንታይ ትብል? ተስፋይ እውን ብቴሌፎን ኣይሰለጦን። ንዓይ እውን ሕሳብኩም ትብለኒ ኣላ ቴሌፎነይ፣ ምስ ሓደ ድምጻዊ ተራኽበኒ እያ። ሄሎ፣ ዮሃንስ ትካቦ፣ ኣብ ዝኽሪ ባርያ ኣይተረኣኻን። ብናይ ሕሜት ቋንቋ እናተነኽሰ ዛነይ። ኣብቲ ዝኽሪ ዘይመሳተፊኻ ሕሜት ኢልካዮ? ኣነስ እኳ ከም ዓለመይ። በልዎ ትካቦ የቐንየለይ እናበልኩ፣ እዚ ዝኽሪ ብቴሌፎን መን ከም ደዳለዎ ፈሊጥካ ኢኻ መስለኒ እሞ ከተላልየና። ወዲ ሃይለ ሰባሪ ዓታሩ። መን ኢልካኒ? ወዲ ሃይለ። ሰሰናይ ንኹን።